ሰላም፣ ከመይ ትኾኑ ዝኸበርኩም ተኸታተልቲ? እዚ ካብ ህያብ ኢንተርቴይመንት ንዓኹም ንምሕጓስ ብምኽንያት ሓድሽ ዓመት ዝዳሎ ዘሎ ፍሉይ መደብ እዩ። እዚ መደብ እዚ ብኣቤል ናይዝጊ ወዲ ግደይ ዝዳሎ ዘሎ መደብ እዩ። ኣብዚ ድማ ሽዱሽተ ተወዳደርቲ ኣለውና። እዚኦም ተወዳደርቲ እዚኦም ኣብ ስነ ጥበብ ሃገርና ዓቢ ኣበርክቶ ኣብ ምግባር ዝርከቡ ድምፃውያን ከምኡ ድማ ተዋሳእቲ እዮም ክኾኑ፣ ደረስቲ እውን ምስኡ ዘካተተ እዩ። ኣብዚ ውድድር እዚ ዝተፈላለየ ትሕዝቶታት ዝሓዘ ኮይኑ፣ ገለ ካብቲ ትሕዝቶታት ዝኸውን ዘሎ ውድድር ሓፈሻዊ ፍልጠት ከምኡ ድማ ናይ ማይማት፣ ሓደ ሓደ እውን ዝተፈላለዩ መደባት ንዓኹም ከዘናግዑ ዝበልናዮም ኣዳሊናሎም ኣለና። ኣብዚ ውድድር እዚ ሽልማት ዝዓበየ ቀሪብናዮ ዘለና ንቐዳማይ ዝወፀ ወይ ድማ ንቐዳማይ ተዓዋታይ ናይዚ ውድድር እዚ ናይ 49 ኢንች ፍላት ስክሪን እዩ ክሽለም። ንኻልኣይ ደረጃ ሒዙ ዘሎ ድማ ኦቨን ወይ ድማ ናይ ክሽነ መሳርሒ ክኸውን። እቲ ንሳልሳይ ደረጃ ውድድር ሒዙ ዝዛዘመ ድማ ፍሪጅ ዓባይ ክሽለም ምዃኑ በዚ መንገዲ እዚ ከተሓሳስብ እደሊ። እዞም ዓበይቲ ህያባት እዚኦም ካብ ህያብ ኢንተርቴይመንት ዝውፈዩ ንዕዉታት ተወዳደርቲ ናይዚ መዓልቲ እዮም ክኾኑ። ሰናይ ምክትታል ክኾነልኩም እናተመነኹ ተወዳደርቲ ከነሕልፍ ኢና። ናይ ሎሚ ተወዳደርትና ክኾኑ ናይ ክብሪ ዕዱማት ጋሻና ናብዚ ቆፂርናዮም ዘለና። ብቐዳማይ ተወዳደሪና ክንጅምር ኢና። ድምፃዊ ተመስገን ግደ እዩ። ተመስገን ግደ ናብ መድረኽ ክዕድሞ እየ። ቀፂለ ናብ መድረኽ ዝዕድማ ተዋሳኢት ከምኡ ድማ ድምፃዊት ሉል ቴድሮስ እያ። ቀፂሉ ዝመፅእ ተወዳደሪና ድምፃዊ ከምኡ ድማ ተዋሳኣይ ክብረት ኣማረ እዩ ክኸውን። ናብ መድረኽ ክዕድም እየ። ሕራይ እምበኣርከስ ዝኸበርኩም ተኸታተልትና፣ ኣስዒበ ዘምፅኦም ተወዳደርቲ ድማ ተዋሳኢት ሰናይት ኣፈወርቂ ኢና ክንጅምር። ተዋሳኢት ሰናይት ኣፈወርቂ ናብ መድረኽ። ኣስዒበ ዝዕድሞ ጋሻይ ድምፃዊ ሮቤል ዮሴፍ ወዲ ዮሴፍ እዩ ክኸውን። ናብ መድረኽ። መርሓባ። እሺ። ሕራይ እምበኣርከስ ዝኸበርኩም ተዓዘብትና፣ ስዒባ እትመጻና ድምፃዊት ድማ ድምፃዊት ገነት ተኽለ ሃይማኖት ወዲ ተምነዎ እያ። ገነት ናብ መድረኽ ክዕድመኪ እየ። ሰላም ተትብልና ገለ። እወ፣ ጽቡቕ። ሕራይ እምበኣርከስ ዝኸበርኩም ተዓዘብትና፣ ንሎሚ ዓዲምናዮም ዘለና ናይ ክብሪ ጋሻና ስነ ጥበባውያን እዞም ትርእይዎም ዘለኹም እዮም። እዞም ስነ ጥበባውያን እዚኦም ኣብ ስነ ጥበብ ሃገርና ዓቢ እጃም ዝጻወቱ ዘለዉ እዮም። በዚ ምኽንያት እዚ ድማ ርሑስ ሓድሽ ዓመት ከምኡ ድማ በዓለ ልደት እናበልና ናብቲ ተዳልዩ ዘሎ ውድድራት ከብለኩም እየ። ሰናይ ምክትታል ክኾነልኩም ይምነ። ናብቲ ተዳልዩ ዘሎ መደብ ከሕልፈኩም እየ። ሕራይ፣ ቅድሚ ናብ ውድድርና ምሕላፍና ኣብዘን ጁባይ ዕጫ ኣለዋና። እዘን ዕጫ እዚአን ነተን ደቂ ኣንስትዮ እየ ክበክን። ኣየናይ ወዲ ተባዕታይ ከም ዝበጽሓክን ወዲ ጉጅለኽን ድማ ክትመርጻ ኢኽን ማለት እዩ። ኣብ ውድድር ነጥቢ ስለ ዝኣቱ ጽቡቕ ጌርክን ትመርጻ ኢኽን። ሓንቲ ክትወስድለይ ኢኺ። እሺ፣ ንኽፈተን። ሮቤል። ሮቤል? ኦኬ፣ ሰናይት ምስ ሮቤል በጺሕዋ ኣሎ። ተሜ። ገኒ። ተሜቦ ድማ ምስ ገኒ ፍሉጥ እዩ። ሉዊ ድማ ምስ ክብረት በጺሕና ኣሎ ማለት እዩ። ኦኬ፣ እቲ መጀመርታ ውድድርና ኣዳልዮ ዘለኹ ውድድር ሓፈሻዊ ፍልጠት እዩ። እዞም ሓፈሻዊ ፍልጠት እንብሎም ዘለና ኣብ ነፍሲ ወከፍ መንጎ መንጎ ጸወታታት እንዳተሰነዩ ዝኸዱ እዮም። ቀዳማይ ሕቶና ኣበየናይ ዓውዲ ዘተኮረ እዩ ክኸውን? ሓፈሻዊ ሕቶ፣ ዓለም ለኻዊ ሕቶ እዩ ክኸውን ማለት እዩ። ሓራይ እምበኣርከስ ዝኸበርኩም ተኸታተልትና፣ ቅድሚ ናብቲ ውድድር እቲ ምሕላፍና፣ ንሎማዓንቲ ዓዲምናዮም ዘለና ናይ ክብሪ ደያኑና ናብ መድረኽ ክዕድም እየ። ቀዳማይ ዳኛ ኮይኑ ናብዚ መደብ እዚ ዓዲምናዮ ዘለና ገጣማይ፣ ዘያማይ፣ ከምኡ ድማ ዳይሬክተር ዕቑባይ እምባየ ዓቃይ ክኸውን፣ ዕቑባይ እምባየ ናብ መድረኽ ይዕድም። ካልኣይቲ ዳኛ ናይዚ ውድድርና ድማ ስነ ጥበባዊት፣ ተዋሳኢት፣ ከምኡ ድማ ገጣሚት ኤልዛቤጥ ወልደኣብ እያ ክትከውን፣ ብኽብሪ ናብ መድረኽ ይዕድም። ሕራይ እምበኣርከስ ዝኸበርኩም ተኸታተልትና፣ ውድድርና ናብ ምጅማር ንኣቱ ኣለና። እቲ ቀዳማይ ውድድርና ዝኸውን ውድድር ሓፈሻዊ ፍልጠት እዩ ክኸውን። ቁጽርታት ኣለዋ። ካብተን ቁጽርታት ከምርጸኩም እየ። ዲያኑ፣ እቶም ጽምዲ ጽምዲ ክትምዝግብዎም። እሺ፣ ብኣኹም ክጅምር እየ ሰኒ። ካብ ሓደ ቁጽሪ ክሳብ 12 ዘሎ ሓደ ቁጽሪ ክትመርጹ ኢኹም። ካብ ክንደይ? ካብ ሓደ ክሳብ 12። 12። 12። ኣስተውዒልና ንመልስ። ሰብ ዘይውለደላ ሃገር መን እያ? ጠፈር ትበሃል ሃገር ከም ዘየላ ኣነ ርግጸኛ እየ። ሰብ ዘይውለደላ። ሰብ ዘይውለደላ ሃገር እየ ዝብል ዘለኹ። መቸም ጠፈር ትበሃል ሃገር የላን። ሰብ ዘይውለደላ ሃገር። የላን። መልሲ የለን። ሰብ ዘይውለደላ ሃገር። ኣዎ፣ ንኺድ፣ ምስ ግዜ ንቀዳደም። ሰብ ዘይውለደላ ሃገር። እጸውዕ። ዝኾነ ሃገራት ገለ መለ ስእልና ንፈታተን። ሰብ ዘይውለደላ ሃገራት ክንፍትን ንኽእል ኢና። ካብዘን ኩለን ሃገራት ገለ ዋላ ኣሕ ንበል። ኣብ ኩለን ይውለደለን እዩ። ሰብ ዘይውለደላ። ዲያኑ ሰዓትና እንዳረኣና ኣኺላ ኣላ? ኣኺላ ሰዓት። እሺ፣ ሰዓትና ኣኺላ ኣላ። ሰብ ዘይውለደላ ሃገር ተባሂላ እትፍለጥ ሃገረ ቫቲካን እያ። ሰብ ዘይውለደላ መበሊኣ ምኽንያት ክሕግዘኒ ዝኽእል እንተሎ? ሰብ ዘይውለደላ ሃገር ተባሂላ እትፍለጥ ሃገረ ቫቲካን እያ ትኸውን ዘላ። እቲ ምኽንያት ከኣ እንታይ እዩ? እታ ሃገር እቲኣ ብፈለስቲ ወይ ድማ ደናግል እንብሎም ገለ ጳጳሳት ብኡ ዝተኸበት ሃገር ስለ ዝኾነት ማለት እዩ። እሺ፣ ክንቅጽል ኢና። ኣይመለስኩምናን፣ ኣይመለስኩማን ኣለኹም። ቀጺልና ተሜ ሂፕሆፕ ምስ ገኒ። ገለ ኣስማት ተንህበኩም ደስ ምበለኒ። እወ፣ ጽቡቕ ነይሩ። ኩላትና። እወ። ኣስማትኩም እንታይ ተገበርና ይሓይሽ? ምረጽ ዋላ። ባዕልና ንምረጽ ዋላ። እሺ፣ ንምረጽ እወ። ፍቕሪ ኢና። ፍቕሪ። ክቤ ምስ ልዋም ጉጅለ ፍቕሪ ኢሎም ኣለዉ። ተሜ ምስ ገኒ። ተሜ ምስ ገኒ ድማ ስኒት ኢሎም ኣለዉ። ሰኒ? እምነት። እምነት፣ እምነት ኢሎም ኣለዉ። እሺ። ናብ ጉጅለ ፍቕሪ ኢና ክንሓልፍ። ናባና? ኣዋ። ካብ ሓደ ክሳብ 11 ትኾን ኣላ ማለት እዩ። 12 ንሶም ስለ ዝመረፅዋ። ሸውዓተ። እሺ። ሸውዓተ። ነስተውዕለላ። ካብ ፕላኔታት ንመሬት እትመስል ፕላኔት ኣየነይቲ እያ? ማርስ። ማርስ። ሙሉእ መልሲ። ሙሉእ መልሲ። ሙሉእ መልሲ ተዓዊቶም ኣለዉ። እሺ፣ ንኺድ ናብ ጉጅለ ስኒት። ቁጽሪ ክንመርጽ ኢና። ካብ ሓደ ክሳብ 11 ዘሎ። ሸሞንተ። ሸሞንተ። እሺ፣ ነስተውዕለላ። ሰለስተ ካብ ብልምዲ እንጽውዖም ካብ ጥልያናውያን ዝወሰድናዮም ናይ ባዕዲ መጸውዒ ጠቒስና ምስ ትርጉሞም ከኣ ንንገር። ኣብነት ክበኩም? እሺ። ኮሚደረ ንብል። ጸብሒ እውን እቲ ቅኑዕ ትግርኛ መጸውዒ እዩ። ሰለስተ ንጥቀስ፣ ምስ ግዜና ከኣ ንቀዳደም። ድስቲ። ድስቲ? ድስቲ፣ እሺ። ጻሕሊ። ጻሕሊ። ንቐጽል። ማንካ። ማንካ። ጭልፋ። ጭልፋ። ንኺድ ንቐጽል። ንቐጽል። ያሞ ምስ ግዜና ብዙሓት ኣለዉ። ብዙሓት ኣለዉ። ኣበጊሳትና ጸኒሓ እኮ ማንካ ኢላ። ፋርኬታ። ፋርኬታ። ትርጉሙ ቅኑዕ ትግርኛ? እዚ ክስታይ ከስራሕ ድዩ? ፓፔ። መኾስ። መኾስ። ፋርኬታ እንድሕርካ መኾስ። ፋርኬታ ኢልና መኾስ። ዳርጋ ማንካ ኢልና ጭልፋ እያ ትኸውን ደላ እዚኣ። ኣብኡ። እሺ፣ ንኺድ። ክሳብ ግዜና ተኣክል ንፈትን። ያሞ። ቴንዲኖ ሓፂን። ቴንዲኖ፣ ቴንዲኖ ሓፂን። ንኺድ። ግዜ ኣኺላላ ተባሂሎም ኣለዉ። ኣነ ነገርካ። መቸም ጨላሊፍኩሞ ኣለኹም። እስከ ንልዋም ዝያዳ መብርሂ ክትህብ ማለት እዩ። ኣርማድዮ። ኣርማድዮ። ከብሒ። ከብሒ። ካትራመ። ካትራመ። ቬትሮ መስትያት። ኣሃ። ማንካ ኢደ በጃ። ማንካ ኢደ በጃ፣ ጓንቲ ኢደ በጃ። እዚኦም ብዙሓት ገለገለ ኣለዉ። ደሓን ኣብቲ ዳኛ እንታይ ነጥቢ ሂቡ ንዕኦም ሕራይ፣ ቀጺሉ ዝስዕብ ሕቶና ናብ ጉጅለ እምነት እያ ክትከውን ዘላ። ጉጅለ እምነት ቁጽሪ ክትመርጹ ኢኹም። ካብ 1 ክሳብ 12 ዘሎ ማለት እዩ። 10። 10። ቁጽሪ 10። እታ ዝቐለለት እያ በጺሓትና ዘላ። ነዳምጽ። ኬሚስትሪካል ፎርሙላ ናይ ዋተር። H2O። H2O። ክንደይ ሃይድሮጅን፣ ክንደይ ኦክስጅን? መልሰ። እንታይ ኢልካ እስኪ? ዋ፣ መምህር ዘይነበርካ ናታ። ክንደይ ሃይድሮጅን፣ ክንደይ ኦክስጅን? መምህር። H2O ብልክዕ መጺኡ ኣሎ። እቲ ኬሚካል ፎርሙላ ናይ ዋተር ንሱ እዩ። ክንደይ ሃይድሮጅን ኣሎ፣ ክንደይ ኦክስጅን ማለት እዩ። 170። እንዲያውም ሓቦ ንበል፣ ሓቦ ንበል። ኬሚካል ፎርሙላ ጥራይ ማእኸል ዝካ ነይራ? ተደጊማትና። ርእሳ ዝኸኣለት ነጥቢ ናታ ኣላታ። ኤለመንት ሲ H2O ምሽ ኣላ? ሰንሲ ክንደይ ኣለዋ? እንዲያውም ግዜ፣ ግዜ። ኣኺላ? ግዜ ኣኺላ ኣላ። እንታይ ነይራ? H2O ሲ H12O6። ሓቂ? እቲ ኤለመንት ድሕዞ? ናብ ዲያኑ ክነሕልፋ? H2O። ክንደይ ኢና ሲልና ዓቀ? H2O እዩ። H2O ክልተ ሃይድሮጅን፣ ክልተ ሃይድሮጅን፣ ሓደ ኦክስጅን። እሳ እያ ነይራ። እዎ፣ እሞ ነገር ማለት እዩ። ክንደይ ወሲድና ሕጂ? ኖ፣ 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 ኖ። እቲ ነጥቢ ኣይትንገርን እያ። ቀጻሊ ናብ ቀጺሉ ዝስዕብ ሕቶና ኢና ንሰግር። ስለዚ መሊሶም ማለት እዩ። እሺ፣ እንዲያሞ፣ እንዲያሞ። ነይራ፣ እዎ። ኣራይ፣ ኣራይ። ተጋገኻ መጀመርያ ባሕወ። ናብ ጉጅለ ፍቕሪ ኢና ክንመጽእ። ናባና? እወ፣ ካብ 1 ክሳብ 12። ሰለስተ። ሰለስተ። ብጣዕሚ ቀላል ሕቶ እያ በጺሓትና። ዕድለኛታት ትኾኑ ኣለኹም፣ ጽቡቕ ትጸጋግዕዋ ኣለኹም ነታ ሽልማት። እታ ዝነኣሰት ሃገር ካብ ኣህጉር ኣፍሪቃ መን እያ? ካብ ምንታይ? እታ ዝነኣሰት ሃገር ካብ ኣህጉር ኣፍሪቃ መን እያ? ብጣዕሚ ቀላል ሕቶ እያ። ጅቡቲ። እንዲያሞ ጀበብ ኣብልኩም ኣይንብለኩም ኢና መቸም። ይቐጽሉ ግን። ንቐጽል? ንቐጽል፣ ንቐጽል፣ ንፈትን። ብዙሓት ሃገራት እየን ዘለዋ። ንኺድ፣ እታ ግዜ ከዓ ምስኣ ትኸይድ ኣላ። እታ ዝነኣሰት ሃገር ካብ ኣፍሪቃ። እወ። ንኺድ፣ ንመያየጠላ። እታ ግዜ እውን ትኸይድ እያ ዘላ። ደያኑ። ግብፂ። ኣይኮነትን። ግብፂ፣ ግብፂ ዝዓበየት ሃገር ኢና ፀዊዕና ዘለና። ትሓልፍ ኣላ ሽልማት። ግዜና ኣኺሉ ዶ? እሺ፣ ግዜ ኣኺላ ኣላ። ሺሰልስ እያ ነይራ። ሺሰልስ። ሺሰልስ። እሺ፣ ቀፂልና ዝኸይድ ሕቶ ካብ 1 ክሳብ 12 ጉጅለ ስኒት ኢና ክንከውን ማለት እዩ። ክንህቦ ዶ? እሺ። ቁፅሪ። ሃራይ። ካብ 1 ክሳብ 12? እስከ ሓደ ትኹን። መጀመርታ። እሺ፣ ነስተውዕል። ናይ መጀመርታ ሕብሪ ኮካ ኮላ እንታይ ነይሩ? ሓንቲ ዕድል እያ ዘላትና፣ ሓንቲ ጠረግ እያ። ሓሲብና ንመልሳ፣ ተረዳዲእና። ግርም። ፈጠጥ፣ ፈጠጥ ኮይና። ካልኣይቲ ሕብሪ ኮካ ኮላ ዕድል ሕብሪ፣ ካብ መጀመርትኡ ከምዚ ዘለዎ እዩ እቲ ሕብሩ። ከም ዘለዎ ሕብሪ። ኮካ ኮላ ሲ፣ ጸሊም። ካብ ቀደም ኣትሒዙስ በቃ እሳ እያ፣ እዛ ንፈልጣ ኮካ ኮላ። ተመሊሳ ክትከውን ትኽእል እንድያ፣ ግን ዕድል ዘይሃብካና ከይትብሉኒ ካልኣይቲ ዕድል ክውስኸኩም እዩ። እና እሞ እሱ እንዲ ኮካ ደኣ እንታይ ሕብሪ ክህልዎ? ሓንሳእ ምስ ተመስረተ እቲ ናቱ ኬሚካል ምስ ተረኽበ፣ እዋ። ካብኡ ሲ፣ በቃ ኮካስ በቃ እዛ ንፈልጣ ኮካ እያ። እሺ በሉ። እታ ሕቶ ኣይተመለሰትን ዘላ። ናይ መጀመርታ ሕብሪ ኮካ ኮላ ቀጠልያ ሕብሪ ዝሓዘ እዩ ነይሩ። ቀጠልያ ዘነ እሞ እኮ ንዓ ቀጠልያ ዝሰተየ ኸዓ የለን። ብናትካ ግዜ መዓስ እዮም ኣየኖት ሕብረተሰብ እዮም ቀጠልያ ኮካ ሰትዩ? ኣብ መሃዛ ኮካ መዓሰይ ወይ ድማ መዓሰይ ተማሂዙ ኮካ ትብል? እሞ ከምኡ ኢኻ ትሓትት እምበረይ፣ ሕብሪ ደኣ እሞ። እሞ ክሳብ እዛ ሕቶ እዚኣ ዘይፈለጥካያ፣ ኣብታ ናይ መጀመርታ ዘላ ሕቶ ከመይ ዓይነት ሕብሪ ምሓዙ ገለ እውን ንኸይትፈልጣ ትኽእል ኢኻ። ይኽእል እዩ። ኣይነማር፣ ኣይመለስናን ኢልና ኣይነማር። ሕሰቡላ ገለ እምበረይ። ብዙሕ፣ ብዙሕ እዩ ዘሎ እቲ ውድድር እኮ። ቀጠልያ ሳሎ። ቀጠልያ ነይሩ ሕርቃና ይወስኽ። ንሕና እንታይ ኢና ንመልስ? ሕራይ፣ ናባኹም ክንከይድ ኢና። ኣርባዕተ፣ ኣርባዕተ። ቁጽሪ 4። እሺ። ሕራይ፣ እታ ሕቶ ተኺለ ከምጽኣ እየ። ሓንቲ መልሲ እያ ዘላታ፣ ቀልጢፍና ጠረግ ነብላ። እዋለ። እሺ። ዱባ ኢልና እንታይ ንብል? ዝኩኒ። ማለት? በቃ ሓንቲ እያ ነይራ ዕድል። ና፣ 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 ሓንሳእ፣ ሓንሳእ፣ ሓንቲ ዕድል ኣይኮነትን። ርእይቶ ክህበኩም እየ። እስኪ ኣራንሺ ኢልና ፍሩታ ክንብል ኢና። ዱባ ኢልና እንታይ ንብል? ኣሕምልቲ። ኣሕምልቲ። እሺ፣ ተረዳዲእና ኣለና። ቀልጢፈ ክህበኩም እየ። ኮሚደረ ኢልና? ኣሕምልቲ። ኣሕምልቲ። ኣይተመለሰትን እታ ሕቶ። ፍሩታ። ኮሚደረ ምስ ፍሩታታት እዩ ዝምደብ። ኮሚደረ መዓስ ፍሩታ ኮይኑ? በይኑ ላዕሊ። ኣይተመለሰትን። ኮሚደረ ምስ ፍረታት እዩ ዝምደብ። ንኣፍልጦና። ኮካ፣ ኮካ ከማን ምስ ቀጠልያ። እና ካልእ ክምድቡ እዮም። ኣነ ምስ ኣሕምልቲ እየ ተማሂረያ። ምስ ኣሕምልቲ እያ ኮሚደረ። ደሓን ነይሩ እንድዩ። ንሕና ግን እዋናውያን ስለ ዝኾንና ምስ እዋናውያን ንኺድ ንብል ኣለና። ሕራይ። ሕራይ። እሺ። ዝቕጽላ ናባና ድያ? ውድድር ናይ ሕቶታት ቀዳማይ ዙርያ ኣብዚ ዓጺናዮ ኣለና። ናብ ዝቕጽል ውድድርና ክንከይድ ኢና። እሺ፣ ናብ ጉጅለ ስኒት ክንከይድ ኢና። ናብ ስኒት፣ ዋ። ናብ ስኒት። እታ ቁጽሪ ምረጽ እያ። ቁጽሪ እንድያ እሞ? 10። 10 ተመሪጻ ጸኒሓ። ካልእ ቁጽሪ? ሰለስተ። ሰለስተ ተመሪጻ ጸኒሓ። ካልእ ቁጽሪ? ሸውዓተ። ተመሪጻ። ሸውዓተ ተመሪጻ ጸኒሓ። ካልእ ቁጽሪ? 11። 11 ኣይተመረጸትን። መወዳእታ ተረኺባ ኣላ። 11። ጽቡቕ ዕድል፣ ተሙላ ኮሊፍካ ኣሎ። መወዳእታ ተዓዊትካ ኣለኻ ብሓቂ። ሕራይ ነስተውዕል። ኣሰረን ወይ ደሃየን ዘይተረኽቦ፣ ዋላ ውልቀ ሰባት ይኹኑ መራኽብ ወይ ነፈርቲ ዝሓልፋሉ ማያዊ ኣካል እንታይ ተባሂሉ ይጽዋዕ? ማእከላይ ባሕሪ። ኣይኮነን። ኣይኮነን። እዚ ናይ ኣብ መንጎ ኣሜሪካን ሳውዝ ኣሜሪካን ዘሎ እዚ፣ እወ። ኣብ መንጎ እንታይ ይርከብ ኣይሓተትናን እምበር፣ ኣምጺእካዮ ነይርካ። ሓቂ እዚ ፒራሚድ፣ ተቐራሪብካ ኣለኻ። ፒ ተረኺቡ ኣሎ። ንኺድ ንሓግዝ። ዝምልሰሎም ንባዕልኻ። ኣይትመልኣሎም። ኣይትመልኣሎም። ተበጊሱ፣ ተበጊሱ ስለ ዝጸንሐ። ተበጊሱ። ኣጆኻ፣ ኣጆኻ፣ ኖ፣ ኖ፣ ጭልጭል እያ ክትብል። ኣብ ኣፍካ ኣላ እኮ፣ ኣውጻያ። ኣይመለሳን። ግዜ ኣኺላ ኣላ፣ ግዜ ኣኺላ ኣላ። ቤርሙዳ ትሪያንግል እያ ነይራ። ቤርሙዳ ትሪያንግል። ሲሶ የብላ፣ ገለ የብላ፣ እዚኣ ኣብ ኣፍ ኣላ፣ ዜሮ እያ። ሕራይ፣ ናብ ጉጅለ ፍቕሪ። ቁጽሪ ብዙሕ ተሪፉ፣ ሽዱሽተ። ሽዱሽተ? ኖ፣ ኣይበልና። ባዕለይና ደልና ይጨነቕ። 12። 12 ተባሂላ። ተሪፈን ዘለዋ ቁጽሪ 2፣ ቁጽሪ 5፣ ቁጽሪ 6፣ ቁጽሪ 9። ክልተ። ቁጽሪ 2። ብጣዕሚ ቀላል ሕቶ እያ በጺሓትኩም፣ ዕድለኛታት ኢኹም። ፍልልይ ኣውስትርያን ኣውስትራልያን እንታይ እዩ? Australia is a country. ሃገር ኣውስትራልያ። ሕራይ፣ ከይተሃወኽና፣ ከይተሃወኽና ማለት ሓንሳእ ተውጺኹማ እዚኣ ወጺኣ እያ። ኣውስትራልያ ኣህጉር እዩ። ኣውስትራልያ ኣህጉር እዩ። እወ። ኣውስትርያ ከዓ ሃገር እዩ። ኣውስትርያ ከዓ ሃገር እዩ። ሙሉእ መልሲ። Thank you, thank you, thank you. ዕዉታት ኣብዚ መድረኽ ጉጅለ ፍቕሪ ገጾም እያ ትኸውን ዘላ። እቲ ውድድር ግን ኣብ ጉጅለ ጥራይ ዘይኮነ፣ ዋላ ኣብ ውልቀ ሰባት ስለ ዝኾነ፣ ከም በዓል ተሜ ኣይንሕረቕ፣ ብዝተኻእለ መጠን ንበገስ። ሰኣን ኣፍልጦና ዝኸሰርናዮም ነገራት ናብ እንታይ ሽሙ ናባና ተጸግዕዎ ኣለኹም። እሺ፣ ቀጺሉ ዝመጽእ ውድድርና ዙርያ፣ ቀዳማይ ዙርያ ናይ ሕቶታት ኣብዚ ዓጺና ኣለና። ዝቕጽል ውድድር ማይም እዩ ክኸውን። እዛ ውድድር ማይም እዚኣ ድምፃውያን፣ ዓበይቲ ድምፃውያን ናይ ሃገርና እዮም። ነዞም ዓበይቲ ድምፃውያን ናይ ሃገርና ብኸመይ ብዝገብርዎ ስታይላት ይኾኑ፣ ብዝገብርዎ ዝተፈላለዩ ዓይነት ምንቅስቓሳት ብመልክዕ ማይም ጌርና ክንረዳዳእ ክንፍትን ኢና። ዝኾነ ትረዳድእዎ ሳይን እንተ ደኣ ኣልዩ፣ ኣቐዲምኩም ክትረዳድኡ ትኽእሉ ኢኹም። ሳይናት እንተ ደኣ ሃልዩ ማለት እዩ። እንተዘይኮነ ግና ዳይሬክት ናብ ውድድረይ ክኣቱ እየ። ኦኬ፣ ጸገም የለን። ምኽሪ ገለ? ንእቶ ናብ ውድድርና። ዓበይቲ ዓዲ። ቀዳማይ ፈለምቲ ጉጅለ ናይዚ ውድድር እዚ ጉጅለ ፍቕሪ እዮም ክኾኑ ዘለዉ። ካብ ጉጅለ ፍቕሪ ሓደ ተወዳዳራይ ክመጽኣና እዩ ማለት እዩ። እሺ፣ ካብ ቁጽሪ 1 ክሳብ ቁጽሪ 6 ዘላ ሓንቲ ቁጽሪ ክትመርጺ ኢኺ። 2። ቁጽሪ 2። ቁጽሪ 2 መሪጻ ኣላ ዲያኑ፣ ናብ ዲያኑ። እሺ፣ ኣብ ዘለኽያ ክትኮኒ ኢኺ። ኣብዚኣ? ኣዎ። ኣብ ዘለኽያ ክትኮኒ ኢኺ። እሺ፣ ኣብታ ናይ ታይሚንግ ዜና ንሓዛ። ከንፈር ምንቅስቓስ ኣይፍቀድን እዩ። ጠቕላላ ስኒ ተተራእያ፣ ሰኒ ካብ ምዃን ትኽልከል እያ። ጎ። ራዛ። እስከ ንኺድ፣ ንኺድ፣ ኣስተብህለላ። በረኸት መንግስተኣብ። ጽቡቕ ኣገላልጻ እዩ። ተረዳእያ፣ ተረዳእያ ትብላ ዘላ። እንዲያውም ኣብ ኣፍካ ኣላ እኮ። ነውጻያ። ዓቃ ግዜ። ሓንሳእ፣ ሓንሳእ፣ ዕድል ንሃቦም፣ ዕድል ንሃቦም። ግዜ። ጽቡቕ እያ ተረድኣካ ዘላ፣ ከይትግረም። ኣነ ከማን ሒዘያ ኣለኹ፣ እንታይ ክትብል ከም ዝደለየ። ኣታ ስቕ በል እንዶ ተብሎ ኣላ። ንኺድ። ዓቃ። ታይሚንግ። ነዊሑ። በዚ ዶ ክንጅምር ግዜ? ኣኺላ ኣላ ግዜ፣ ጸሃይቱ በራኺ። ሓቀይ? ጸሃይቱ በራኺ። ልክዕ፣ ልክዕ። ኦይ፣ ኣነ ኸ ናብ ሕዳር ከይደ ጸኒሐ። ተረድኣካ እኮ ጸኒሓ። እዚ ጓል ምዃና ማለት እዩ። ጨጉራ ጓል ምዃና። ኣይ፣ ጎባ ኩትሻ ንጓል ትገብር እየ። ሕራይ፣ ጉጅለ ፍቕሪ። ኣብኡ ከላ ተረፊፋ፣ ተሪፋ ኣላ። ሕራይ፣ ቀጺልና ንሓቶም ሕቶ ንጉጅለ ስኒት እዮም ክኾኑ። ሓዲኹም ንመድረኽ ይውጻእ፣ ቁጽሪ ከኣ ይምረጸለይ። ካብ 1 ክሳብ 6። 5። ቁጽሪ 5 ተመሪጻ ኣላ፣ ናብ መድረኽ ክትወርድ ኢኻ ቶም። እዚኣስ ክነምጽኣ ኣለና። እዚኣ ማይ ብእውነት። ኣባ ቦላት፣ ቦላት ኣይኮንና። ቀላል እኮ እያ ነይራ እዚኣ። ኣረዳድኣ ተጋጊረ። ኖ፣ ኖ፣ ኣነ እንታይ ሽሙ ስለ ዝገበርኩ እየ ፈሊጠ። ግን እታ ኣረዳድኣስ ኣብታ ጓል ኣንስተይቲ ከምዚ ተልክስ ተቆነነ ሰብኣይ። ትሕዞ እባ ንዓ ዛረባ። እሺ፣ ናብቲኣ ርሕቅ ክንብል ኢና ንእሽተይ። ርሕቅ ክንብል ኢና። ከንፈር ምንቅስቃስ ጠቕላላ የላን። ስኒ ክረአ የብሉን። ሕራይ፣ ኣብ ሬዲ ንምጻእ። ጎ። ተመስገን ሂፖ። የማነ ባርያ። ንቐጽል፣ ኣጆኹም። ዘማች። ጽቡቕ እዩ ዘረድኣኪ ዘሎ። የስ። ኖ፣ ኖ፣ ሙሉእ፣ ሙሉእ፣ ሙሉእ ሽም፣ ሙሉእ ሽም ኣምጽለይ። ሙሉእ ሽም። ሙሉእ ሽም። ፍሒራ ሳጉ እዩ ዝኾነ። ሽሙን፣ ቀጽል። ሽም ኣቦን፣ ሽሙ፣ ሽም ኣቦን። እወ። ሙሉእ ሽም። ሳጉ እዩ ክነግርካ። ተስፋይ መሓሪ ፍሒራ። ተስፋይ መሓሪ ፍሒራ። ሙሉእ መልሲ፣ ሙሉእ መልሲ። ናይስ፣ ሙሉእ ናይስ፣ መልሲ። ናይስ። ቴክ ፋይቭ። እንኳዕ ሓጎሰኩም። ንመጀመርታ ግዜ ድሕሪ ክንደይ ግዜ ሓደ ሙሉእ መልሲ ረኺብኩም ኣለኹም። ከመይ? ከመይ ግን ሕጉሰክ? ጽቡቕ ኣረዳድኣ። ኣብዚኣ ተወዳደርቲ። ተሜኻ ቤላ ገሊጽካ። ተወዳደርቲ። ኤምቢ፣ ተወዳደርቲ ሙሉእ ሽም። ሳጓ ጥራይ በይኑ ኣይከይድን እዩ። ሙሉእ ሽም ምስ ሳጉኡ ተኾነ ሽዑ ተመራጺ ማለት እዩ። ጽቡቕ። ሕራይ ናብ ጉጅለ እምነት። ኣርሰናል በለና ብጃኻ። ጉጅለ እምነት ካብ 1 ክሳብ 6። ክንደይ ክንደይ ተመሪጽና ኣለና? ክልተን ሓሙሽተን ጥራይ እየን ተመሪጸን ዘለዋ። ሓደ። ቁጽሪ 1። ጽብቕቲ። ንውረድ ናብዚኣ። ሓደ ደያኑ። እንቋዕ ሓጎሰና፣ እንቋዕ ሓጎሰና። ኣሰኪፍኩምና፣ ዋላ ንዓና ስቅቕታ ቀቲልኩምና ጸኒሕኩም። ሓንቲ መልሲ፣ ሓንቲ መልሲ ዋላ እሺ፣ ናብዚኣ ክትመጺ፣ ናብ ተሜ ገዛ ቅርብ። ጠቕላላ እንታይ ሽሙ ምንቅስቓስ ኣይትፍቀድን እያ። ከንፈር። እሺ፣ ስንኺ ተተራእያ ካብ ሰኒ ምባል ትተርፍ እያ። ኣብ ሬዲ? ጎ! በረኸት መንግስተኣብ። የስ! በረኸት መንግስተኣብ። ተመሊሳ፣ ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ። ኣረዳዳ፣ ኣረዳዳ፣ ጨጉሩ ገለ፣ ገለ፣ ገለ። ኣረዳዳ። ሙሉእ መልሲ፣ ሙሉእ መልሲ። ኣየላበውናን ከማን፣ ኣየላበውናን። እሺ፣ ንቕጽል ኢና ዘለና ናብ ጉጅለ ፍቕሪ። ቁጽሪ ንምረጽ፣ ሰለስተ፣ ኣርባዕተ፣ ሽዱሽተ፣ ካብ ሓዲኤን ሓዲኤን። ሽዱሽተ። ቁጽሪ 6። ትወርድ ኢኻ። ቁጽሪ 6። እንቋዕ ሓጎሰና፣ እንቋዕ ሓጎሰና። ኣሚትኩሞም ጉጅለ ፍቕሪ ዓብሊሎም እንድዮም ጸኒሖም። ኣብዚኣ ኣሚትኩም። እሺ፣ ኣብ ዘለናያ፣ ኣብ ዘለናያ። ሕራይ፣ ክንብገስ ኢና፣ ንዳሎ። ካብ ብሕጂ ፍሽኽ ኣይትበል ክብረት። ስኒ ተተራእያ ኣብኣ ከለኻ እስቲ። እሺ፣ ሬዲ፣ ጎ! ዋ፣ ናይ ኩናማ ድዩ? ኣዲንጎ ጊኒ? ግዜ። ጽቡቕ መረዳእታ እዩ፣ ተረድእዮ። ኣጆኺ፣ ኣጆኺ። ኣዲንጎ ጊኒ። ንኺድ። ፋቲንጋ? ደሃብ ፋቲንጋ። ደሃብ ፋቲንጋ። ሙሉእ መልሲ፣ ሙሉእ መልሲ። ሙሉእ መልሲ። እታ መረዳእታ፣ እታ ዝዓበየት እዚኣ እያ፣ ኢኻ ጽቡቕ ኣምጺእኻ። በቃ። ኖ፣ ኖ፣ ዝሓለፈ እውን ልዋም ዘይተረዳእካያ እምበር። ተትብሊ ነይርኪ ጓል ምዃና ምተፈልጠት ነይራ። ሙሉእ መልሲ፣ ሙሉእ መልሲ። እንቋዕ ሓጎሰና፣ እንቋዕ ሓጎሰና። ሙሉእ መልሲ። ሕራይ፣ ቀጺልና ንኸይድ ናብ ጉጅለ ስኒት ኢና ክንከውን ዘለና። ካብ ሰለስተን ኣርባዕተን። ኣርባዕተ። ቁጽሪ 4 ክትስእ። እሺ። በቃ ሰለስተ ነበርና ማለት እዩ። እሺ። ቁጽሪ 4 እያ መሪጻ ዘላ ደያኑ። ኣጆና፣ ማይ ንስተ፣ ንረጋጋእ፣ ኣብ ኮንዲሽን ንምጻእ። እሺ፣ ጽግዕ ትብልለይ ቁሩብ ክርእየኪ። ጽቡቕ። ሕራይ። ኖ፣ ኖ፣ ጽንሒ፣ ጽንሒ ደኣ፣ ጽንሒ፣ ጽንሒ። እሺ። ጠቕላላ ስንኺ ክትረአ የብላን፣ ከንፈርኪ ምንቅስቓስ ከተቋርጽዮ ኣለኪ። ተረዲእኽኒ? በቃ። ክንጅምር ኢና። ጎ! እዚኣ ዳ ፍልጥ? ሚለን ሃይሉ። ሚለን ሃይሉ! ሙሉእ መልሲ፣ ሙሉእ መልሲ። ጽቡቕ ምንቅስቓሳት እዩ። ብጣዕሚ፣ ብጣዕሚ ብሓጺር ምንቅስቓሳት ሚለን ሃይሉ። ኣዝዩ እንዳረሰነ፣ እንዳረሰነ እዩ ዝኸይድ ዘሎ። እቲ ውድድርና እንዳረሰነ እዩ ዝኸይድ ዘሎ። ቀጺሎም ናይ መወዳእታ ሕቶ ተሪፋና ዘላ ቁጽሪ 3 እያ መስለኒ ተሪፋ ዘላ። ንጉጅለ እምነት። እስከ፣ እስከ ወዲ ዮሴፍ፣ ናብዚኣ ኢኻ ክትብል። ከንፈር ምንቅስቓስ ክተርፍ ኣለዎ። ኣብ ሬዲ ንምጻእ። ጎ! ወዲ ድዩ? እስከ በል፣ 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 ናይ ሕጂ። እዚ፣ እስከ ኣርእይኒ፣ ኣርእይኒ። ኣርእያ፣ ኣርእያ፣ ጽቡቕ ጌርካ ምንቅስቓሳት፣ ስኒ ትኽፈት። ደሪቕካ፣ ደሪቕካ ኣለኻ። ናይ ሕጂ፣ ናሆም መስተ። ናሆም፣ እስከ ሙሉእ መልሲ፣ ሙሉእ መልሲ። ዮሃንስ መስተ። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ። ተመሊሳ ኣላ፣ ተመሊሳ ኣላ። ዋ። ወርዲ እዚኣ ነይራ። ወላ ሓንቲ ኣየበልካያን። ሙሉእ መልሲ። ኣይረዳእካያን፣ ኣይረዳእካያን። ናይ ናሆም መስተስ ስቕ ኢሉ። ገለ ገለ ኖርማል እያ ነይራ። ኣይረዳእካያን ግን ብጣዕሚ በላ። እቲ ውድድር ምትህልላኽ እንዳዓበየ እዩ ዝኸይድ ዘሎ። ቀጺሉ ዝስዕብ ውድድርና ካብ ሕቶ ማይ ወጺና ናብቶም ሕቶታት ኢና ክንምለስ። ሽዱሽተ ዝተዳለዉ ሕቶታት ኣለዉና። ናይ ሕጂ ሕቶታትና ኣዛነይቲ ሕቶታት እዮም ክኾኑ ዘለዎም። ኣዛነይቲ ከም ምዃኖም መጠን ድማ ጥንቃቐታት ዝያዳ ዝሓቱ እዮም ክኾኑ ማለት እዩ። ዝያዳ ምስትውዓል ከድልዩና እዮም። እሺ፣ ናብ ጉጅለ ስኒት። ጉጅለ ስኒት። ስኒት እዚኦም ማእኸል ዘለዉ። ስኒት ብኣኹም ስለ ዘይተጀመረ ጉጅለ ስኒት ካብ ቁፅሪ 1 ክሳብ ቁፅሪ 6 ዘለዋ ቁፅርታት ክትመርፁለይ ኢኹም። 5። ቁፅሪ 5። ሕራይ ምስትውዓል ከተድልየና እያ፣ ጥንቅቕ ኢልና ንመልስ። ሓደ ብዕራይ ንመዓልቲ ሰለስተ ርብዒ ናይ ሓደ ሻምኬሎ ከመይ ኢኻ ማትስ ተሙሉ? ሰለስተ ርብዒ ናይ ሓደ ሳንኬሎ ዝሕለብ እንተኾይኑ ንሓደ ሰሙን ክንደይ ሳንኬሎ ይሕለብ ማለት እዩ? ንሓደ ሰሙን? ክንደይ ሳንኬሎ ይሕለብ ማለት እዩ? ንመዓልቲ ሰለስተ ርብዒ። ሰለስተ ርብዒ ናይ ሓደ ሳንኬሎ ኢና ንብል ዘለና። ሰለስተ ርብዒ? እወ፣ ክደግመልካ እታ ሕቶ ነፂረ። ሓደ ብዕራይ ንመዓልቲ ሰለስተ ርብዒ ናይ ሓደ ሳንኬሎ ዝሕለብ እንተ ደኣ ኮይኑ ንሓደ ሰሙን ክንደይ ሳንኬሎ ይሕለብ ኣሎ ማለት እዩ? ሸውዓተ። ሸውዓተ። ንመልስ ግዜ ኣለና፣ ግዜ ኣለና። ደሓነይ ካልኩሌሽን። ሰለስተ ርብዒ ኣብ ሓንቲ ሰለስተ ርብዒ ንመዓልቲ ማለት እያ እዚኣ። ሰለስተ ርብዒ ናይ ሓንቲ ሻንኬሎ ሰለስተ ርብዒ። ኣብ ሰሙን ሲ ክንደይ ሻንኬሎ ይመፃና ኣለዋ ማለት እዩ? ሰለስተ ርብዒ ኣብታ ሻንኬሎ ሲ ሰለስተ ርብዒ የብል ኣሎ። ግዜ ኣኺላ ኣላ። ብዕራይ ክሕለብ ኣይክእልን እዩ። ምስትውዓል ተድልያ ሕቶ እያ። ነስተውዕል፣ ነስተውዕል። ውድድርና ቀጻሊ እዩ ዘሎ። ከምኡ ድማ ጥርዓን ናይ ተሜ ገለገሙን ምእንቲ ርእሱ እንዳዓበየ እንዳዓበየ እዩ ዝኸይድ ዘሎ። ዝተኻእለ መጠን ምቅይያራት ተዝግበረልና ጽቡቕ እዩ። ተረሓሒቕና ኣለና ይብል ኣሎ። ኖ ኖ፣ እታ ሓሳብ ጸገም የብላን። እንዳተቃየርና ክንከይድ ንኽእል ኢና። ወዲ ዮሴፍ ክትስእ ኢኻ ካብ ናይ ክብሪ ቦታኻ። ተሙላ ምስ ጎኒ ብፀይትካ በዚኣ ክትከውን ትኽእል ኢኻ። ከምዚ ተተኾን እዎ እሞ ሕጅስ ዋላ ፅቡቕ ኣይኮነን። ፊት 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 ፊት። እሞ እዚኣ ክትቀየር ኣይትኽእልን እያ። ተጋጊና ማለት እዩ። እዚኣ ከም ጌጋ እያ። ኤረ ንስኹም ኣይትሓፍሩን ኢኹም ኢሎም። እንታይ ምቕያር ኣድለየ ደኣ እሞ ዘይተጉድና ኮንኩ። እሺ እሺ፣ ክንቅፅል ኢና ሕቶና፣ ክንቅፅል ኢና ሕቶና። ናብ ጉጅለ ፍቕሪ ኢና ክንመፅእ። ካብ ቁፅሪ 1 ክሳብ ቁፅሪ 6 ዘላ ሕቶ። ቁፅሪ 2። ንጠንቀቕ። ሰኣን ምጥንቃቕ ዝጠፍኡ ዘለዉ ሰባት ንሪኦም ኣለና። ኣንታ ሰኣን ምፍልላይ እዩ እምበር። ሕራይ ንኺድ። ማትስ እያ እዚኣ እውን። 12 ተደመሮ 3 መዓሰ እዩ 3 ዝኸውን? 12 ተደመሮ 3 መዓስ እዩ 3 ዝኸውን? ኣስተውዒልና ንመልስ፣ ተጠንቂቕና ንሕሰብ። 12 ተደመሮ 3። ዝንታ ኣይነብዝሕ፣ ግዜና እውን ምስኡ ይዕዘር ስለ ዘሎ። ጸጥ ኢላ ዓዲ። መዓስ እዩ 3 ዝኸውን? ማትስ እያ። ማትስ እያ። 12 ተደመሮ 3 መዓስ እዩ 3 ዝኸውን? 12 ተደመሮ 3 መዓስ እዩ 3 ዝኸውን? 15 እንዲ ትኸውን፣ ክምቀል ከሎ ንሰለስተ፣ ክምቀል ከሎ ንሓሙሽተ፣ 3። ንፈትን፣ እቲ ግዜ ስለ ዘለና ንፈትን። 12 ተደመሮ 3። 3 መዓስ እዩ 3 ዝኸውን? 3 ክኸውን ኣይክእልን። 3 ክኸውን ኣይክእልን እዩ። እታ ግዜና ኣኺላ ኣላ። በዚኣ ሰዓት ክብል ጸኒዑ። 12 ተደመሮ 3 ኣብ ሰዓት እያ 3 ትኸውን። 12 ነይራ፣ 3 እንተወሲኽናላ ልክዕ ሰዓት 3 ክትከውን እያ ማለት እዩ። ዋይ፣ ጽቡቕ ጽቡቕ፣ ንኺድ ንኺድ፣ ተጋግዮም። ተጋግዮም ኣለዉ። ምረፂ። ካብ ክንደይ? ኣስተውዒልና ንመልስ። ሕጂ እንድያሞ ጉጅለ እምነት እያ ትኸውን ዘላ። ካብ 1 ክሳብ 6 ቁፅሪ። ምረፂ ምረፂ። ዋላ ንቁፅሪ ፈሪሕኩም? 2። 2 ደኣ እዚኣ እንድያ። ቁፅሪ 2 ተመሪፀ እያ። ቁፅሪ 1 ነስተውዕል። ሓንቲ እያ እታ መልስና። ውላድ ድሙ ዕዋል እንተኾይና ውላድ በቕሊ ዳሽ ትበሃል። በቕሊ ትወልድ እያ። በቕሊ ትወልድ እያ። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ። ቀሊል ቀሊል ንሃቦም፣ ቀሊል ክወይሉ እኳ በዚ ስጊሮ። ዕድል እያ፣ ዕድል እያ። ንቐፅል። ሕቶና ንቕፅል ኣለና። ፅቡቕ ፅቡቕ። ሕቶና ንቕፅል ኣለና። ናብ ጉጅለ ስኒት ቁፅሪ 6። ቀላል ሕቶ እያ። ዕድለኛታት ኢኹም። ውፅኢት መዓር እንታይ እዩ? ኣስተውዒልና ንመልስ። ውፅኢት መዓር እንታይ እዩ? ወለላ። ወለላ። ካልኣይቲ ዕድል ክህብ። ውፅኢት መዓር እንታይ እዩ? ውፅኢት መዓር። ውፅኢት መዓር እንታይ እዩ? ንፈትን። ፅቡቕ ተበጊስኩም ፀኒሕኩም። ውፅኢት መዓር። ንፈትን። ፅጌና። ፅጌና። ንፀጋጋዕ ኣለና። እንዳ ፅገ እያ። ፅቡቕ ኣለኻ። ክንደይ እንድያ ትፀጋጋዕ። እስከ በል። ንኺድ። ምስ ግዜ ግን ንጠቀመሉ። ፅዋዕ። ግዜ ኣኺላ ኣላ። ውፅኢት እንዲ ንባዕሉ መዓር። መዓር ውፅኢት እዩ እምበር ውፅኢት የብሉን። እሞ ፍርቂ ሃበና። ፍርቂ ሃበና እስከ በጃ ኣለካ። ኣዝዮም ቀለልቲ ሕቶታት እዮም ዝመፁ ዘለዉ። ውፅኢት ናይ መዓር። ንባዕሉ ውፅኢት። ቀሊል ገለ ዝበሃል ነገር የለን። ኣብታ ጉዳይ ምስ በፃሕኻ ፍትንትን ገለ ትብለካ። እሞ ሕጂ እዚኣ ትብላ ዘለኻ ስታይ እያ። ውፅኢት መዓር ማለት እኮ ፅጌና፣ ወለላ እኮ እሱ እዩ፣ መዓር እኮ። እሞ እቲ ወለላ ነቲ ፅጌናን ከዓ ውፅኢት እዩ። መዓር ንባዕላ ኣብኡ ኢና እኮ ዘለና፣ ኣብ ሓደ ኢና ዘለና። በቃ ምስ ደያኑ ምክታዕ እኮ ኣገዳሲ ኣይኮነን። ገለ መለ ንረኣያ። ናብ ጉጅለ። ወላ ሓንቲ ሓንቲ ሕቶ ተሪፈን። ሕራይ፣ ናብ ጉጅለ ፍቕሪ። ካብ ቁፅሪ 3ን 4ን ሓደ ንምረፅ። ቁፅሪ 3። ቁፅሪ 3። ኣስተውዒልና ንመልስ። ኩሉ ምስትውዓል ኣድልዮ እዩ። ኣብዛ ሰዓት እዚኣ ነስተውዕል። ኣብዛ ሰዓት እዚኣ ድምፃዊ ዳዊት ሽላን እንታይ ይገብር ኣሎ? ኣብዛ ሰዓት እዚኣ ድምፃዊ ዳዊት ሽላን እንታይ ይገብር ኣሎ? ሞያውያን መጠን ሞያዊ ሕቶ እዩ። ኣብዛ ሰዓት እዚኣ ድምፃዊ ዳዊት ሽላን እንታይ ይገብር ኣሎ? ኣበየነይቲ ሰዓት ማለት እዩ? ኣብዛ ሰዓት እዚኣ። ኣብዛ ሰዓት እዚኣ። እወ። ንኺድ። ኣብዛ ሰዓት እዚኣ ድምፃዊ ዳዊት ሽላን እንታይ ይገብር ኣሎ? ኣብዛ ሰዓት እዚኣ ድምፃዊ ዳዊት ሽላን እንታይ ይገብር ኣሎ? እንድዒ በይ ኮይነ ርእየሞ ኣነ ብዘለዎ። መልሲ እዩ። ንኺድ፣ ንፈትን። መልሲ እዩ፣ መልሲ እዩ። ዝኾነ ካልእ መልስታት እስከ ንግዜ ንቃደም። ሓንሳብ ግዜ ይለማመድ ኣሎ። ንኺድ። ስቱድዮ ኣትዩ ኣሎ ገለ ክትብሉ ትኽእሉ። ብዙሕ ብዙሕ ነገራት እዩ ይሕግዘኩም ኣሎ። ልምምድ ይገብር ኣሎ። ንኺድ። የስተንፍስ ኣሎ ድያ እታ መልሲ? የስተንፍስ ኣሎ። ግዜ ተወዲኣ ኣላ። የስተንፍስ እዩ ዘሎ። ዳዊት ሽላን ኣብ ሰዓት እዋን የስተንፍስ ጥራይ እዩ ዘሎ። የስተንፍስ እዩ። እንታይ ደኣ? እንታይ ደኣ? ኣብዛ እዋን እዚኣ ግን ዓኛ ደኣ ኣሎ። እዚኣ ቀላል ሕቶ እያ። ቀላል እያ ነይራ። ብጣዕሚ ቀላል። እዚኣ ንዓና ትኹን ነይራ። ሞራልኩም ኣውዲቕኩም እምበር ቀላል እያ ነይራ። እሺ፣ ተሪፋትና ዘላ ናብ ጉጅለ ባህሊ፣ ጉጅለ ባህሊ፣ ናብ ጉጅለ እምነት እያ ትኾን ዘላ። ናይ መወዳእታ ሕቶ እያ ተሪፋ ዘላ። እሺ። እንተዘካር ኢልና እኮ ጽቡቕ እዩ። ከመይ እዩ ናይ ምዝካር ብቕዓትኩም? ናይ ምዝካር ብቕዓት እትፈታትን ሕቶ እያ ትኸውን ዘላ። ዕለት 30 ወርሒ 2 2016 ኣብ ኤርትራ ሓደ ዓቢ በዓል ተጸንቢሉ ነይሩ። እንታይ እዩ ነይሩ? ወርሒ 2 30 ኣይትውድእን እያ፣ 29። ሙሉእ መልሲ! ወርሒ ለካቲት ዕለት 30 ኣይትውድእን እያ። ኣታ እዚ ንገለ ረኺቡ ኣሎ ነዞም ደያኑ። ካብዚኣ ካብ ዝጽጋዕ እኮ ኣይደሓነን ዘሎ። ና፣ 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 ና።